ኣዒንተይ ናባኻ እየን፣ ኣባኻ እውከል ኣለኹ፣ ንነብሰይ ኣይትኽዓዋ። ካብቲ ዘጻወዱለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወድያኦም ይውደቑ። ሃሌ ሉያ። ኣሜን። ሃሌ ሉያ። ብዓውታ ናብ እግዚኣብሔር እየእዊ፣ ብድምጸይ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ እኹ፣ ሽግረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ። ኣብታ ዝሓልፋ መገዲ መፈንጠራ ሃቡለይ። ኣብ የማን ጠምት እሞ ርኤ፣ ዚፈልጠኒ የልቦን። መዕቆቢ ሰኣንኩ። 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 ንነፍሰይ ግዲ ዝግበረላ የልቦን። ኦ እግዚኣብሔር፣ ናባኻ የእወኹ። ንስኻ መዕቆብየይ፣ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ። ሓይሎምኒ እዮም እሞ፣ ካብ ሰጐጕቲ ኣናግፈኒ። ንስምካ ከማስስ ንነፍሰይ ካብ ማእሰርቲ ኣውጽኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ኣሜን። ሃሌሉያ። ሃሌሉያ። ኣሎ፣ ማይክሮፎን ያልኩ። Praise the Lord, O my soul. I will praise the Lord in my life. I will sing praises to my God as long as I exist. Do not trust in the princes, nor in the children of men, in whom there is no salvation. Their spirit shall go forth, and they shall return to the earth. In that day all their thoughts shall perish. Blessed is he whose helper is the God of Jacob, whose hope is in the Lord his God, who made heaven and earth, the sea and all things in them, who keeps truth forever, who executes judgment for the oppressed, who gives food to the hungry. The Lord looses the bound, the Lord sets up the broken down, the Lord gives wisdom to the blind, the Lord loves the righteous. The Lord preserves the strangers, he relieves the orphan and widow, but he will destroy the way of sinners. The Lord shall reign forever, and your God, O Zion, from generation to generation. Hallelujah. ኣሜን። ሃሌሉያ። ሃሌሉያ። መዝሙር 147። ሃሌሉያ፣ ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ነቑሳሎም ይዝንን። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጎይታና ዓብዪ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደበና ዘጎልብብ፣ ንምድሪ ዝናብ ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ዝምህለሉ ጨጫዊት ኳዃትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጎስን። እግዚኣብሔር በቶም ዝፈርሕዎ፣ ንጸግኡ እውን ዝጽበዩ ይሕጎስ። መሃርሃር ማዕጾኺ ኣጽንዒ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ኦ ኢየሩሳሌም፣ ንእግዚኣብሔር ኣመስግኒ፣ ኦ ጽዮን፣ ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ነስሓይታ ከም ሓሙኽሽቲ ይብትኖ። ንበረዶ ከም ርፍራፍ ይድርብዮ። ኣብ ቅድሚ ቁሩኸ መን ይቐውም? ቃሉ ይሰድድ እሞ የምክኾ። ንፋሱ የንፍስ እሞ ማያት ይውሕዝ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን። ፍርድታቱ ኸኣ ኣይፈልጡን። ሃሌሉያ፣ ሃሌሉያ። ኣሜን። ኣሜን። ሃሌሉያ። ሃሌሉያ። መዝሙር 148። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእክቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣቱም ፀሓይን ወርሕን ኣመስግንዎ። ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማይ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ዓለም ኣቆሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ሰማይ ኣመስግንዎ። ኣቱም ገበላት ባሕርን ማዕሙቕ ኩልኹም፣ ኣቱም ሓውን በረድን ኣሳይታን ግመን ቃሉ እተሰለጥ ህቦብላን፣ ኣቱም ኣኽራናት ኮረቢትን ኩልኹም ፈረይቲ ኣዕዋፍ ጽሕድታት ኩልኹም ኣራዊት ኩልኻትኩም እንስሳ ዓለም እትብሉ ነፈርቲ ኣዕዋፍ ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይ ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቦም ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዘቕርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ። ንኣምላኽ እውን ከምዚ እናበለ ባረኾ፣ "ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና። ኣሜን። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ዝኹንንን ዝፈርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን ኣንቀጥቅጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስኢ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኪ ናብ መድሓኒኺ ብንስሓ፣ "ኦ ኣምላኸይ መሓረንን ኣድሕነንን" እናበልኪ ተማሕጸኒ። ስብሃት ለኣብ ወወልድ መንፈስ ቅዱስ። መዋእል ሰብ ዘይውዳእን እዚ ናይ ዓለም እዚ ከኣ ንዘለኣለም ዝነብር እንተኾነ ዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትኪን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቖልዓ ኣብ ዓራትን ሓጢኣትን ተጠኒስኪ፣ ኣብቲ ሸለልነትን ክዳዕን ስጋኺ ከሎኺ፣ እንታይ እዩ እቲ ትህብዮን መልሲ? ኦ ክርስቶስ ኣምላኸይ፣ እቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ንዘለኣለማዊ ፍርድኻ እንብርከኽ። በቲ መለኮታዊ ዘንጸባርቕ እውን ብርሃንካ ኣንቀጥቅጥ ኣለኹ። ኣነ ሕሱምን ድኑስ ኣብ ዓራት ደቂሰ ዘለኹ፣ ኣብ ህይወተይ እውን ዘይግደስ ዝኾንኩ፣ ናይቲ ዝቐባለ ቆረጻ ኣብነት ብምውሳድ ኣፍ ልበይ እናወቓዕኹ፣ "ኦ ኣምላኸይ፣ ኣነ ገበኛ እየ እሞ ይቕረ በለለይ" እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። O Holy Virgin, overshadow your servant with your instant help, and keep the waves of evil thoughts away from me, and raise up my ailing soul for prayer and vigil, for it has gone into a deep sleep. For you are a capable, compassionate, and helpful mother, the bearer of fountain of life. my King, my God, Jesus Christ, my hope. Graciously accord, O Lord, to keep us from sin this night. Blessed are you, O Lord God of our fathers, and exceedingly blessed and glorified be your name forever. Amen. Let your mercy, O Lord, be upon us according to our hope in you. For the eyes of everyone wait upon you, for you give us our food in due season. Hear us, O God, our Savior, the hope of all the earth. You, O Lord, keep us safe from this generation and forever. Amen. Blessed are you, O Lord, teach us your statutes. Blessed are you, O Lord, make us understand your commandments. Blessed are you, O Lord, enlighten us with your righteousness. O Lord, your mercy endures forever. O Lord, do not despise the work of your hands. You have been our refuge, you have been our refuge from generation to generation. We cry, O Lord, have mercy on us. Heal our souls, for we have sinned against you. Lord, we have fled unto you. Save us and teach us to do your will. For you are God, you are the fountain of life. In your light shall we let your mercy come to those who know you, and your righteousness to those who are upright in heart. Blessed belongs to you, praise belongs to you, glory belongs to you, O Father and Son and Holy Spirit, existing from the beginning, now and forever and ever. Amen. It is good to confess unto the Lord and sing praises to your name, O Most High, who shows forth your mercy every morning and your righteousness every night. ውዳሴ ሥሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን፣ ሎምን ኩሉ ሳዕን ንዘለዓለመ ዓለም። ኣሜን። ኣሜን። ኦ ሥሉስ ቅዱስ መሓረና፣ ኦ ሥሉስ ቅዱስ መሓረና፣ ኦ ሥሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት ህዝብኻ ኣብጽሓዮም፣ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማናና ከዓ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና፣ ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በረከተ ቅዱስ ባለሲት ረዳደከ ምስጋና ቅዱስ። ምስጋና ንቅድስቲ ድንግል። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጐይታ ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ኣዘክርልና። ኣሜን። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ፣ መድኃኔ ዓለም ስለ ዝወለድክልና፣ መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጐይታናን ንጉስናን መድኃኒናን ኢየሱስ ክርስቶስ፣ ክብሪ ንኣኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን እልልታኦም፣ ንቤተ ክርስቲያን ጽንዓት፣ ንኃጥኣን ህድገት፣ ብሓደ ዝመለኮቱ ሥሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ኣሜን። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጐይታ ብየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቐለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ሙታንን ክፈርድ ብኽብሪ ክመጽእ እዩ፣ ንመንግስቱ እውን መወዳእታ የብሉን። ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን፣ ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሙታትን ንዘለኣለም ዓለም ዝመጽእ ህይወትን ተስፋ ንገብር። ኣሜን። ኦ ጐይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን። ሆሊ፣ ሆሊ፣ ሆሊ። Holy, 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 Lord of hosts, heaven and earth are full of your glory and honor. Have mercy on us, O God the Father, the Almighty Pantocrator. O Holy Trinity, have mercy on us. O Lord, God of hosts, be with us, for we have no helper in our hardships and tribulations but you. Absolve, forgive, and remit, O God, our transgressions, those which we have committed willingly and those we have committed unwillingly, those which we have committed knowingly and those which we have committed unknowingly, the hidden and the manifest. O Lord, forgive us for the sake of your holy name which is called upon us. Let it be according to your mercy, O Lord, and not according to our sins. Make us worthy. ንምሕረትካ ኣምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ፣ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃብ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጐይታ፣ ብቑዓት ግበረና። ብምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሰላም ለኪ ማርያም እምነ መግመሪ ተነድር እስነ ዓምደ ባሕርይ ዘይተአምሪ ጸኒነ ድንግል ኣደ ክልኤተ መናስጋኪ ተክህነ ኣፍለሰኪ ወልድ ባሌ መካነ። እንተ ኣስዮ ለእግዚአብሔር ኣሐተ በእንተ ኵሉ ዘገብረ። ረሲእነ እሙ ኣሥምሮ ግብተ ማርያም እግዝእትየ ዘሜጥኪ እሳተ ድኅረ በጽሐ ልሳኑ ዘለኪ አፉየ አስተንፈሰ ወልሳንየ አልሆሰሰ ለክብረ ፍርሰትኪ ድንግል ስብሐ ቂርተ ውዳሴ። ማርያም ዘኮንኪ ቅድስተ ቅዱሳን መቅደሰ በቅድሜኪ እግዝእትየ እመ ረከብኩ ሞገሰ በየማንኪ ባርክኒ ሥርሰ። ሰላም ለፍልሰተ ሥጋኪ ምስለ ነፍስኪ መዋቲ በተሰናይ ዋሕዚ። ድንግል በክልኤ ማርያም ወለተ ማቲ ሐመረ ተርሴስ ዘሰሎሞን አንቲ እንተ አይደው ጠቢባን ወርቀ ያፌት ባቲ። ሰላም ለፍልሰተ ሥጋኪ መካነ ፍስሓ ወኑዛዜ ኀብእዎ ለልሃብ ወኢሄልዎ ለትካዜ። ማርያም ህልውት ውስተ ልበ አዳም ቅድመ ጊዜ ትትከሠት ተፈሣሕኩ በፍልሰትኪ ገጸ ዚአኪ ርእየ ማእዜ። ሰላም ለፍልሰተ ሥጋኪ እግዚአብሔር ዘባረካ ወአልዐለ ክብራ እምፍልሰተ ሄኖክ ወልደ ባረቅባር። ማርያም ስብሕት ወክብርት ዘተዋካ ይገብሩ በእንቲአኪ ውስተ ሰማያዊት ጻድቃ ነገደ መላእክት አእላፍ ጹባሔ ፋሲካ። ሰላም ለፍልሰተ ሥጋኪ ዘኢይቀብል ሞገሱ ወዘኢይነጽፍ ባሕረ ተውዳሱ። ማርያም ታእካ ለእግዚአብሔር ጽርሐ መቅደሱ ተባህሎ በሰማያት እለ ኪያኪ አፍለሱ። ማርያምሰ እንተ በምድር ታንሶሱ። ሰላም ለፍልሰተ ሥጋኪ ዘፈድፈደ ስባየ እምፍልሰተ ኤልያስ ዓርከ የሉ። ማርያም ቀንሞስ ማርያም አፈ ወርኅ እንዘ ብርሃነ ይለብሱ ወይትዓጸፉ ሱራየ በዓለ ፍልሰትኪ መላእክት ሰበኩ ኵልሄ። ሰላም ለፍልሰተ ሥጋኪ ውስተ ልበ ሰብእ ዘኢተኀለየ እንዘ ትትዓጸፊ ጸጋ ወትለብሲ ዕበየ። ማርያም ሥጋኪ ዘተመሰለ ባሕርየ ተኀበ ሞት አኮኑ ሶበ ነጸረ ወርእየ እንዘ በደመና ብሩህ የዐርግ ሰማየ። ሰላም ለፍልሰተ ሥጋኪ ስቡሐ ዘተሰብሐ እምነ ፀሐይ ወወርኅ ወእምሥነ ስብሐቲሁ አብርሃ። እንበሌኪ ድንግል ወእንበለ ወልድኪ በኵረ ፍሥሓ አልቦ ለሞት ማእሰሪሁ ዘፈትሐ ወሙታነ በሲኦል አንቅሐ። ሰላም ለፍልሰተ ሥጋኪ ለሊቀ ካህናት ዘአደሞ መሥዋዕተ መድኃኒት የዐርግ ቅድስተ ቅዱሳን ቀዊሞ። ለመልአከ ሞት ጸዋዕ መልአከ በቀል ወተቀይሞ። ኢመጠነ አድውዮ ወኢመጠነ አሕመሞ በዓለ ፍልሰትኪ ማርያም ዘአምላክ አተሞ። ሰላም ለፍልሰተ ሥጋኪ እምዓለመ መትሕት ኃላፊ ውስተ ዐውደ ኪሩብ ተሃሉ እንዘ የዐቅብ ሱራፊ። ማርያም ስብሕት እምነ ጽጌያት ዘወርኃ ጣውፊ ናሁ ተሰጠምኩ ውስተ ባሕረ ጽልመት ሰናፊ በሐመረ ንግሥኪ ወትረ ኪያየ ኀልፊ። ሰላም ለፍልሰተ ሥጋኪ ዘአጥናን ኃይሉ ወአኤናወን መዝራዕተ ሣህሉ። ማርያም ዝክርኪ ለትውልደ ትውልድ ዘይሄሉ አብዛሒተ ምሕረት ማርያም ለኃጥኣነ ምድር ኵሉ ወብፅዕት ማርያም ለክርስቶስ አባሉ። ሰላም ለፍልሰተ ሥጋኪ እግዚአብሔር ዘተዋሐዳ ወተካፈለ ክበዳ። ለፍልሰትኪ ድንግል ለኢየሩሳሌም በዐውዳ ስሂነ ተዝካር ወአፈ ወዕፍረት ጸዓዳ ነገሥተ ተርሴስ ወደሰያት ያበውኡ ጋዳ። ሰላም ለፍልሰተ ሥጋኪ እግዚአብሔር ዘአልዓሎ እምሥዕርተ ኤልያስ ነቢየ ሴሎ። ውሰድኒ ማርያም በክነፈ ዐውሎ ለምንተ አነ በፍግዓ ወበጽዒና እዴሎ እንዘ ይዴግነኒ ሞት ዘይኰንን ኵሎ። ሰላም ለፍልሰተ ሥጋኪ በሰዋስወ ብርሃን ምጡቅ ከመ ትኩንዮሙ እመ ለኅሩያን ደቂቅ። ተሠየጥኒ ማርያም እምንዋየ ሣህልኪ ጽድቅ ከመ ይሠየጣ አመለተ ፍትወት ወጻሕቅ ዘመደ አዕዋፍ ኀምስ በክልኤ ጸሪቅ። ሰላም ለፍልሰተ ሥጋኪ ውስተ ብሔር ስዑር እንተ ኪያሃ ወገባሪሃ እግዚአብሔር። ማርያም ፍትኒ ማእሰረ ሞት መሪር ሶበሰ ትፈቅዲ ንግሥተ ሰማያት ወምድር ኢይስአነኪ አግዕዞቱ ለትገብር። ሰላም ለትንሣኤ ሥጋኪ ዘትንሣኤ ክርስቶስ መንታ ርእሶ ሕያው እምድኅር ኀብኡ ውስቴታ። በሰላም ኖትኪ ክድንኒ ማርያም ርግበ ኤፍራታ ወሰውርኒ በአክናፍኪ አመ ይከውን ሐተታ ወአመ ታገብእ ምድር ዘለሳት ማኅፀንታ። ሰላም ለዕርገተ ሥጋኪ ዘተወጥነባቱ ዕርገተ ቅዱሳን አበው ዘበኀቤኪ ተአኵቱ። በሊቀ ካህናት አሮን ማርያም ስርግወ ትርሲቱ ሶበ ይኩን በልብስኪ እስከ ላዕሉ ወታሕቱ ፍሬ ከናፍር ወአፍ ውዳሴኪ ዝንቱ። ሰላም ለጊዮርጊስ ተውላጠ ጻማሁ ወሕማሙ እንተ ተለዓለ ሞገሰ ስሙ። ምስለ ፍልሰትኪ ድንግል ነቶቶሰ ፍልሰተ ዓጽሙ እንዘ ይብል ሶበ ጸለየ አሜሃ ቀዲሙ ምስለ ፍልሰትኪ ደምርኒ። ስብሐት ለኪ ማርያም ለምሕረት ስብሐት ለኪ ማርያም ለወልድ ወላዲቱ፣ ስብሐት ለኪ ማርያም ለመንፈስ ቅዱስ ታቦቱ፣ ወርቅሰ ወብሩር ኃላፊ ውእቱ እምኵሉ ማርያም ኪያኪ እፈቱ። ኦ ጐይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ልዕሊ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጕሰና ሕያውነትካ ይገለጽ። ኦ ጐይታ፣ ካብ ኵሉ እኩይን ካብ ኵሉ ስሕተትን ሓልወና። ከምቲ እተዘረብካዮ ድማ ተቐበለና፣ ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ እትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዘእወናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና እትዕገስን ንስኻ ኢኻ። ከመ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ አንተ እግዚአብሔር አምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም እሞ። ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ኣስተርየልና፣ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ፣ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ኢኻ። ንሕሩያትካ ሰናያት ትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ሰናያትካ ሃበኒ። ንህዝብኻ ንምድሓን ንስኻ ኢኻ ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ቅረብ በለልና፣ ከም ዕቤት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ብመላእኽቲ እትምስገንን እትውደስን ናይ ቅዱስ ማሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ክንሓስብ፣ ናይ ሰርኪ ምስጋና ኸኣ ክንውፍየልካ፣ ንስኻ ናይ ኩልና ምሕጽንታን ልሞናን ተቐባል፣ ሰማያዊ ምስጢርካ ከነስተውዕል ሰናይ ጨና መኣዛ ብእምነት ሃበና። ንኹልና ብዘይ ጭንቀትን ብዘይ ስዕረትን ብዘይ መዐንቀፍን ሓሉ። ነእጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ነፍስና ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። ኣእዳዊሃ ለገሰሳከ እግዚኦ ተሣሃለነ። ኣብራኪሃ ለሐቀፋከ እግዚኦ ተሣሃለነ። ኣጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሳማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ ኣእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተሕዝኦትከ እግዚኦ ተሣሃለነ። በእንተ ጥፍኣትከ እግዚኦ ተሣሃለነ። በእንተ ሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ቍርዓትከ እግዚኦ ተሣሃለነ። በእንተ ቅንዋትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ገቦከ እግዚኦ ተሣሃለነ። በእንተ ውሕዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝኅርከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ተግሣራ ለእምከ እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሀለነ። በእንተ ዕርገትከ። እግዚኦ ተሣሀለነ። በእንተ ሥጋከ ወደምከ። እግዚኦ ተሣሀለነ። በእንተ ዳግም ምጽአትከ። እግዚኦ ተሣሀለነ። በእንተ ዳግም ምጽአትከ። እግዚኦ ተሣሀለነ። በእንተ ዳግም ምጽአትከ። እግዚኦ መሐረነ። እግዚኦ መሐረነ። እግዚኦ ተሣሀለነ። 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 ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘወረድከ እምሰማይ በእንቲአነ። አምላክነ ወመድኃኒነ። ክርስቶስ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተሰብአ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘሰከብከ ውስተ ጐድዊ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተጠብለልከ በአዕጽምት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተከደንከ ቈጽለ በለሱን በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘልህቀ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተኣዘዝከ ከመ ግብር በእንቲአነ። ኣምላክነ ወመድኃኒነ። ኦ ክርስቶስ ዘተጠመቀ በዮርዳኖስ በእንቲአነ። ስምዐነ ኣምላክነ ወመድኃኒነ። ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዐነ ኣምላክነ ወመድኃኒነ። ኦ ክርስቶስ ዘተመከርከ በገዳም በእንቲአነ። ስምዐነ ኣምላክነ ወመድኃኒነ። ክርስቶስ ዘኀረይከ ሐዋርያተ በእንቲአነ። ስምዐነ ኣምላክነ ወመድኃኒነ። ኦ ክርስቶስ ዘኣንሶሰውከ ውስተ ዓለም በእንቲአነ። ስምዐነ ኣምላክነ ወመድኃኒነ። ዘመሃርከ ቃለ ወንጌል በእንቲአነ። ስምዐነ ኣምላክነ ወመድኃኒነ። ኦ ክርስቶስ ዘሐጸብከ እግረ አርዳኢከ በእንቲአነ። ስምዐነ ኣምላክነ ወመድኃኒነ። ክርስቶስ ዘአኀዙከ አይሁድ በእንቲአነ። ስምዐነ ኣምላክነ ወመድኃኒነ። ኦ ክርስቶስ ዘአሰሩከ በእንቲአነ። ስምዐነ ኣምላክነ ወመድኃኒነ። ክርስቶስ ዘሰሐቡከ ከመ በግዕ በእንቲአነ። ስምዐነ ኣምላክነ ወመድኃኒነ። ኦ ክርስቶስ ዘሐተቱከ ከመ ሰራቂ ወፈያት በእንቲአነ። ስምዐነ ኣምላክነ ወመድኃኒነ። ክርስቶስ ዘአቀቡከ ውስተ ዐውድ በእንቲአነ። ስምዐነ ኣምላክነ ወመድኃኒነ። ኦ ክርስቶስ ዘጸፍዑከ መልታሕዜከ በእንቲአነ። ስምዐነ ኣምላክነ ወመድኃኒነ። ክርስቶስ ዘሰለቡከ ክዳነከ በእንቲአነ። ኣምላክነ ወመድኃኒነ። ኦ ክርስቶስ ዘቀሠፉከ ዘባነከ በእንቲአነ። ስምዐነ ኣምላክነ ወመድኃኒነ። ዘአልበሱከ ማእከለ ሜዳ ዘለይ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተኰራዕከ ርእሰከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአስተቄጸሉከ ኣክሊለ ሦክ በእንቲአነ። ኣምላክነ ወመድኃኒነ። ክርስቶስ። ዘአጾሩከ መስቀለ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ኣምላክነ ወመድኃኒነ። ክርስቶስ። ዘሰቀሉከ ዲበ ዕፅ በእንቲአነ። ስምዓነ ኣምላክነ ወመድኃኒነ። ዘአስተዩከ ብያ ዘምስለ ሐሞት በእንቲአነ። ኣምላክነ ወመድኃኒነ። ክርስቶስ። ዘተዐገሥከ ጽእለተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጥዕምከ ሞተ በእንቲአነ። ኣምላክነ ወመድኃኒነ። ዘረገጹከ ገቦከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘወሐዝከ ደመ ወማየ በእንቲአነ። ኣምላክነ ወመድኃኒነ። ክርስቶስ። ዘአውረዱከ እመስቀል በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲአነ። ኣምላክነ ወመድኃኒነ። ክርስቶስ። ዘወደዩከ ውስተ ድር በእንቲአነ። ስምዓነ ኣምላክነ ወመድኃኒነ። ዘተንሣእከ በሣልስት ዕለት በእንቲአነ። ኣምላክነ ወመድኃኒነ። ክርስቶስ። ዘዐረገ ውስተ ሰማያት በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘፈኖከ መንፈሰከ በእንቲአነ። ስምዓነ ኣምላክነ። አምላክነ ወመድኃኒነ። ኦ ክርስቶስ። ክርስቶስ። ዘትመጽእ ዳግመ በስብሐት በእንቲአነ። ስምዐነ አምላክነ ወመድኃኒነ። ኦ ዘትኰንን ሕያዋነ ወሙታነ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዐነ አምላክነ ወመድኃኒነ። ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዐነ አምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዐነ አምላክነ ወመድኃኒነ። ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ። ናስተበቍዕ ወንዌድስ ዕበየ ተአምሪሃ ብዙኅ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አውሥኡ ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል ምራተ አብ ወመበግዕ። ቡርክቲ ማርያም ማርያም ሠናይት ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ዘአመ ትቤ በጽራሕከ ተማኅፀነ ምህላነ ስምዐ አምላክነ። እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ። በጊዜ ምንዳቤ ወሐዘን እስመ ዘእንበሌከ ባዕድ ወለጻድቃንሰ እምግባሮሙ ትምህሮሙ ለነሰ በለ አልብነ ምግባረ ሠናይ ለእለ መሐርከነ ወተአሚረ ትሰመይ ማርያም። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። ለከ ንፌኑ ስብሐተ ወለከ ናዐርግ። መሐረነ መሐሪ ኃጢአተነ ወአድኅነነ። ነፍስነ ወሥጋነ። ክርስቶስ ወልደ እግዚአብሔር። ወመድኃኒነ። ኢየሱስ ክርስቶስ። በብዝኃ ምሕረትከ። ወፈኑ ሣህለከ ላዕሌነ። ውእቱ ሣህል። ሃሌሉያ፣ መሐረነ መሐሪ። ወተሣሃለነ። ኢታጥፍአነ ተዘኪረከ ዘትካት። እስመ መሐሪ አንተ። ይጼውዑከ በጽድቅ። ከሃሊ ዘውስተ አድኅኖ። ዘውስተ አድኅኖ። ንስአሎ ለአብ። እስመ አብ የአክል ለዘሰአሎ። ስብሐት ሎቱ ይደሉ። ሃሌሉያ። ሃሌሉያ። ክርስቶስ እግዚአ ኩሉ። ሃሌሉያ፣ ሃሌሉያ። መኑ ተስፋየ። እግዚአብሔር። ውስተ እዴከ እግዚኦ አማስን። ኀበ አምላከ ምሕረት። ተሐጽን ነፍስየ። ኀበ ንጉሠ ስብሐት። ተሐጽን ነፍስየ። በእግዚእየ ወአምላክየ። ተሐጽን ነፍስየ። ምግባረ እኩይ ኣድኅና ለነፍስየ። ኣምላክ ምሕረት ኣድኃት ነፍስየ። ንጉሠ ስብሐት ኣድኃት ነፍስየ። እግዚእ ወአምላኪየ። ኣድኃት ነፍስየ። ምግባረ እኩይ ኣድኅና ለነፍስየ። ኀበ ኣምላከ ምሕረት ኀበ ንጉሠ ስብሐት በእግዚእ ወአምላኪየ። ነፍስየ። እምኵሉ ምግባረ እኩይ ኣድኅና ለነፍስየ። ንስአሎ ናስተምህሮ ጻድቅ እስመ ጽድቅ ቃል ዘይክል ኵሉ ወአልቦ ዘይሰአኖ። ናቤከ ተማኅፀነ። ኣምላከ ነዳያን ናዛዜ ሕዙናን ዘይክል ኵሉ ወአልቦ ዘይሰአኖ። ኣምላከ ነዳያን ወተስፋ ቅቡታን ናቤከ ተማኅፀነ። ኣከብከነ እምነግሥተ ሰርክ ዕቀበነ እግዚኦ እምሰርክ እስከ ነፍስ። ወበከመ ዐቀብከነ እምነርክ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኩ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ይትረአይ። ሚጥማቀከ እምኔነ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር። ወጸሊ በእንቲኣነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድረ አንሥአ ሙታነ። አባ ጊዮርጊስ በሰላም ዐደወ መንግሥተ ክብር። ኀርየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ውእቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ አቢይ። ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት። ኀቤየ እግዚአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ። የሀሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ንዑ ንስግድ ወንግነይ ላቲ፣ ንዑ ንትፌሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግልናሃ ክልኤቲ፣ ዛቲ ይእቲ ትንቢቶሙ ለነቢያት፣ ሞገሰ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት፣ ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት። ስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላም አብ ወልድ ወመንፈስ ቅዱስ ፍቅራ ለእግዝእትነ ማርያም መገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሀሉ ማእከሌነ ወማእከለ ኩልክሙ ህዝበ ክርስቲያን። እግዚኦ መሐረነ። መሐረነ ክርስቶስ። መሐረነ። መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ሚካኤል ሚካኤል መሐረነ ክርስቶስ። በእንተ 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 ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። በእንተ ሰንበት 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 መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ወልድኪ ሳህሉ ይክፈለን። ሰአሊ ለነ ማርያም ለለ ሰዓቶ ተግባረ እደዊሁ ለወልድኪ ንጥፋእ ከንቱ። ኵሎ መዓልተ ወኵሎ ሌሊተ ብዙኀ ኃጢአተ ዘገበርነ በእንተ ማርያም እምከ መሐሪ እግዚኦ። እግዚኦ አውርድ ምሕረተከ በላዕሌነ። እግዚኦ አቁርር መዓተከ እምኔነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኵሎሙ ክርስቶሳውያን። እግዚኦ አዕርፍ ነፍሰ አቡነ እንጦንዮስ። እግዚኦ ዕቀቦሙ ለጳጳሳቲነ መቃርዮስ ወሲኖዳ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑርረልና፣ ኣብ ኣርያም ዘሎ ምሕረት ኣውርደልና። ሓጢኣትና ደምሲስካ ተዓርቐና። ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ፣ መወዳእታ ኩልና ድማ ኣጸብቐልና። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ኣንግሰልና። እዚ ጾም እዚ ገጽካ መርኣይ ይግበረልና። ብሰላም ኣጀሚርካ ብሰላም ኣፈጽመና። ሕቶና ዝምልስ፣ ሓሳብ ልብና ዘስምር፣ ድሌትና ዘማልእ ግበረልና። እንሓስቦ፣ እንደልዮ፣ እንሓቶ ኩሉ ድማ መንፈሳውን ሰማያውን ዘለዓለማውን ክኸውን ንስኻ ሓግዘና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። በረኸት ኣቦታትና ሃዋርያት ድማ ክፈለና። እዚ ወርሓት እዚ ብሃገርናን ከባቢናን ወርሓት ክረምቲ እሞ፣ ሰማያትካ ከፊትካ ዝናም ጠሊ፣ ዝናም ሲሳይ፣ ዝናብ በረኸት ኣዝንመልና። ሩባታትና ብወሓዚ፣ ምድርና ብጠሊ ምልኣልና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ኣጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ እተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ዝወለድናዮም ባሪክካ ቀዲስካ ናትካ ገርካ ኣዕብየልና። ኣብ ወፍሪ ዘለዉ ደሓን የእትወልና፣ ኣብ መገሻ ዘለዉ ድማ ደሓን ምለሰልና፣ ብኢድ መላእኽትኻ ሓልወና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ። ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ብሩክ እግዚኣብሔር ኣብ ኣኃዜ ኩሉ ዓለም ኣምላክነ። ሥሉስ ቅዱስ መሐረነ፣ ሥሉስ ቅዱስ መሐረነ፣ ሥሉስ ቅዱስ ተሣሃለነ። መልኣክ ወድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ፍቑር ወድኺ ሓጢኣትና ምእንቲ ክሓድገልና ጸልይልናን ለምንልናን። ንስሉስ ቅዱስ ንኣብን ንወልድን ንመንፈስ ቅዱስን ምስጋና ይኹን፣ ሎምን ኩሉ ሳዕን ንዘለዓለመ ዓለም። ኣሜን። ለጸሎት። እግዚኦ ተሣሃለነ። ምስለ መንፈስከ። ኦ ጐይታና ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይረኣዩን። ነዚ ንስኻትኩም እትሰምዕዎ ዘለኹም ክሰምዑ እውን ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ኣዒንትኹም ዝሰምዓ ኣእዛንኩም ብፁዓን እየን ዝበልካዮም፣ ንዓና እውን ከማቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸድቅ። እዩ በእንተ ወንጌል ቅዱስ። ረስየነ ለሰሚዐ ወንጌል ቅዱስ። ወያስተጋብእ ሕይወቶሙ ለእስራኤል ዘይፌውሶሙ ለቁስላነ ልብ ወያጽእም ሎሙ ቁስሎሙ። ወያስተጋብእ ጸሎቶሙ ለእስራኤል ዘይፌውሶሙ ለቁስላነ ልብ ወያጽእም ሎሙ ቁስሎሙ። ወያስተጋብእ ዝርወቶሙ ለእስራኤል ዘይፌውሶሙ ለቁስላነ ልብ ወያጽእም ሎሙ ቁስሎሙ። ወያስተጋብእ ዝርወቶሙ ለእስራኤል ዘይፌውሶሙ ለቁስላነ ልብ ወያጽእም ሎሙ ቁስሎሙ። ወያስተጋብእ ዝርወቶሙ ለእስራኤል ዘይፌውሶሙ ለቁስላነ ልብ ወያጽእም ሎሙ ቁስሎሙ። ወያስተጋብእ ዝርወቶሙ ለእስራኤል ዘይፌውሶሙ ለቁስላነ ልብ ወያጽእም ሎሙ ቁስሎሙ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ዜነወ ማርቆስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና። መንፈስካ ምርሓና፣ ብሓይልኻ ደግፈና። ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ጾምና፣ ጸሎትና፣ ሱባኤና ድማ ተቐበለልና። ዝንበብ ቃልካ ድማ ንዓና እዩ እሞ፣ ንዓና ምዃኑ ፈሊጥና፣ ሰሚዕና ክንፈርየሉ፣ ክንምራሓሉ፣ ብመንፈስ ክንዓብየሉ፣ ናብ ሰማይ ክንጥምተሉ እስኻ ሓግዘና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ካብ ኩሉ ክፉእ ኣድሕነና እምበር፣ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ። ሕሊናኺ ድንግል፣ ስጋኺ ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ደስ ይበልኪ፣ ሓጢኣትና ክሕደገልና፣ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዋ ወንጌለ መንግሥት። መንግሥቶ ወጽድቆ ዘአወፈየ አወፈይኩከ። መንግሥተ ሰማያት ቀሪባ ኣላ እሞ እመኑ ተነስሑ። ወንጌል ማርቆስ ምዕራፍ 7 ካብ ፍቕዲ 31 ክሳብ ፍጻሜ። ከም ብሓድሽ ድማ ካብ ወሰን ምድሪ ጢሮስ ወጸ፣ ብሲዶና ገይሩ ኸኣ ብማእከል ዓሰርተው ዓዲ ናብ ባሕሪ ገሊላ ኸደ። ሓደ ጸማምን ዓባስን ናብኡ ኣምጺኦም፣ ኢዱ ኸንብረሉ ለመንዎ። ካብቶም ህዝቢ ንበይኑ ወሲዱ ድማ፣ ኣጻብዑ ኣብ ኣእዛኑ ኣንቢሩ፣ ጡፍ ኢሉ ልሳኑ ተንከዮ። ናብ ሰማይ ቁሊሕ ኢሉ ኣስተንፊሱ ኸኣ፣ "ኤፋታ" በሎ። እዚ "ተኸፈት" ማለት እዩ። ሽዑ ኣእዛኑ ተኸፍታ፣ ማእሰርቲ ልሳኑ ድማ ተፈትሐ። ኣቕኒዑ እውን ተዛረበ። ንሓደ እኳ ኸይነግሩ ኣምሪሩ ኣዘዞም። ንሳቶም ግና ብመጠን እቲ ዝኸልከሎም ኣዝዮም ኣውረዩ። ንሳቶም ከኣ፣ "ንሱ ኹሉ ጽቡቕ ገበሮ፣ ጸማማት ከም ዝሰምዑ፣ ዓባሳት ከም ዝዛረቡ ገበረ" እናበሉ ብዘይ ልክዕ ተገረሙ። እዝኒ ዘላቶ ይስማዕ በለ ጐይታ ንደቀ መዛሙርቱ። ኪዳን ዘነግህ መሥዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ የሀሉ ማእከለ ወማእከለ ኩልክሙ ወየሀሉ ምስለ ኩልነ ሕዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም እምቅድስት። እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዝተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ቅዱስ እግዚአብሔር ሕያው ጸጋሁ ለእግዚአብሔር ይሃሉ ምስሌክሙ። ምስለ መንፈስከ። አእኩትዎ ለአምላክ ይደሉ። ነፍስናን ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልቦናና ዘብራህካልና ጸልማት ሕልናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ኣድሓንካዮ፣ ብዘይጠፍእ ከኣ ሓደስካዮ። ብትእዛዝካ ድማ ስሕተታት ጠፍአ፣ ነቲ ትጠፍእ ደለኻዮ ብሞት ወድኻ እንተበጀኻዮ፣ ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጐይታ፣ ንውሉድካ ንውድሰካ ኣሎና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ፣ ኦ ጐይታ። እዚ ኣጋእዝቲ ብኣኰቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል፣ ካብ ኣርዑት ሓጢኣት ሓራ ዘውጽኣና ውድኻን ፍቑርካን ጐይታና የሱስ ክርስቶስ እዩ። ስለዚ ኦ ጐይታ፣ ንሕና ባሮትካ ንውድሰካ ኣሎና። ንውድሰከ እግዚኦ። ወሃብ ህይወት ጐይታ፣ ንዓኻ ካብ መዓሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎም ዝረዶምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ ምድሓን ጥሙያት ዝሓልን ግፍዓት ዝብቀለሎም ዓርኪ ምእመናን፣ ንጻድቃን ዝምስክረሎም ንጹሓን መሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒ፣ ንዘኽታማት ዝኣሊ ነታ መራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መርሃ ዝህብ፣ ኦ ጐይታ፣ ከይዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለኣለም ዓለም። በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእሄዘ ለዓለመ ዓለም። አሜን። ስብሐት ለአብ ለዘአንቅሀነ እምክቡድ ንዋም። ይደሉ ስብሐት ለወልድ ፈወሰነ እምጽኑዕ ሕማም። ይደሉ ስብሐት ለመንፈስ ቅዱስ ለዘሐወጸነ እማርያም። ይደሉ ለመንፈስ ቅዱስ። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ አካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጾምና፣ ጸሎትና፣ ምህልላና ኩሉ ድማ ተቐበለልና። ብሰላም ኣጀሚርካ ብሰላም ኣፈጽመና። ከምቲ ንሃዋርያት በዚ ጾም እዚ ሓሳብ ልቦም ዘስመርካሎም፣ ሕቶኦም ዝመለስካሎም፣ ንዓና ድማ ከም ሃዋርያት ጌርና ክንጾሞ በረኸቶም ረድኤቶም ክሓድረና እሞ፣ ንዓና ድማ ሕቶና ዝምልስ፣ ሓሳብ ልብና ዘስምር፣ ድሌትና ዘማልእ ግበረልና። ቅዱስ እግዚኣብሔር ኣምላኽና፣ እንሓስቦ፣ እንደልዮ፣ እንሓቶ ኩሉ ድማ ሰማያውን መንፈሳውን ዘለዓለማውን ክኸውን ድማ እስኻ ርድኣና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ። ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ከመይ ውዒልኩም? ኣሜን። እግዚኣብሔር ኣምላኽና ናይዚኣ ሰዓት እዚኣ ሰባት ስለ ዝገበረና ክብሪ ምስጋና ይኹኖ። ንሎማዓንቲ ቤተ ክርስቲያንና ናይ ሰርክ ወንጌል ኣዳልያትልና ዘላ፣ እዚ ዝተነበበ ዝሰማዕናዮ ጎይታና የሱስ ክርስቶስ ብዝገበሮ ተኣምር፣ ካብዚ ተኣምር እንታይ ክንመሃር ንኽእል? እዚ ተኣምር እዚ ጎይታ ሎማዓንቲ ክንሰምዖ፣ ኣብ ልብና ክንሕድሮ፣ ንሕና እውን ክንሓውየሉ ኣብዚ ሰሪዕልና ኣሎ እሞ፣ ቤተ ክርስቲያንና ሰሪዓቶ ዘላ ቃል ኣምላኽ ካብኡ እንታይ ንምሃር ክንርኢ ኢና። እግዚኣብሔር ኣምላኽ ኣዒንቲ ልቦናና፣ ኣእዛን ናይ ልብና ክፈተልና። እቲ ቃል ካብ 31 ማርቆስ 7 እየ ዘንብብ ዘለኹ። ከም ብሓድሽ ድማ ካብ ወሰን ምድሪ ጢሮስ ወጸ፣ ብሲዶና ገይሩ ኸኣ ንማእኸል 10 ዓዲ ናብ ባሕሪ ገሊላ ኸደ። ሓደ ጸማምን ዓባስን ናብኡ ኣምጺኦም ኢዱ ኸንብረሉ ለመንዎ። ካብቶም ህዝቢ ንበይኑ ወሲዱ ድማ ኣጻብዑ ኣብ ኣእዛኑ ኣንቢሩ ጡፍ ኢሉ ልሳኑ ተንከዮ። ናብ ሰማይ ቁሊሕ ኢሉ ኣስተንፊሱ ኸኣ ኤፋታ በሎ። እዚ ተኸፈት ማለት እዩ። ሽዑ ኣእዛኑ ተኸፍታ፣ ማእሰርቲ ልሳኑ ድማ ተፈትሐ፣ ኣቕኒዑ እውን ተዛረበ። ንሓደ እኳ ኸይነግሩ ኣምሪሩ ኣዘዞም። ንሳቶም ግና ብመጠን እቲ ዝኸልከሎም ኣዝዮም ኣውረዩ። ንሳቶም ከኣ ንሱ ንኹሉ ጽቡቕ ገበሮ። ጸማማት ከም ዝሰምዑ፣ ዓባሳት ከም ዝዛረቡ ገበረ እናበሉ ብዘይ ልክዕ ተናገሩ። ስለ ቃሉ ዝተመስገነ ይኹን። ወንጌላዊ ማርቆስ፣ እቲ ቲም ወርድ ናይ ወንጌላዊ ማርቆስ ዝሰምዕ እዝኒ ዘለዎ ይስማዕ እዩ ዝብል። ብዙሕ ብዛዕባ እዝኒ፣ እቲ እዝንና፣ ናይ ልቢ እዝንና ከነቕልብ እሞ ንኣምላኽ ክንሰምዕ። ዝሰምዕ ዘሎ እዝኒ ዘላቶ ይስማዕ። ንኹላትና እዝኒ ኣላትና። እቲ ዝበሃል ዘሎ ቃል ከኣ ሕደ ቃል እዩ ናብ ኩላትና ዝለኣኽ ዘሎ። ብሕሹኽታ ኣይኮነን ሃዋርያት ሰቢኾሞ፣ ብዓውታ እዮም ሰቢኾሞ። እቲ ብዓውታ ተሰበኸ ግን ኣብ ገሌና ፍረ ስለ ዘይፈሪ፣ ክርስቶስ ብወንጌላዊ ማርቆስ ገይሩ ጸማማት ከም ዝሰምዑ ይገብር ኣሎ። ንሱ ንኹሉ ጽቡቕ ገበሮ። ካብ ቀደም እውን ኩሉ ፍጥረታት ምስ ፈጠረ ጎይታ ሰብ ፈጢሩ ኩሉ ነቲ ዝፈጠሮ ግዝኣት ኣብኡ ምስ ኣቐመጦ ኩሉ ጽቡቕ ኮነ። ኩሉ ዝፈጠሮ ጽቡቕ ኮነ እዩ ዝብል። ሕጂ እዚኣቶም ነቲ ጸማም ዝነበረ ሒዞሞ ዝመጹ ምስ ኣሕወዮ እንታይ ይብሉ ኣለዉ? ንሳቶም ከኣ ንኹሉ ጽቡቕ ገበሮ። ትንቢት እዮም ዝዛረቡ ዘለዉ። ኩሉ ጽቡቕ ዝገበረ፣ ኩሉ ሰማይን ምድርን ዝፈጠረ ንሱ ባዕሉ እዩ ክርስቶስ። ሕጂ እዚኣ ተኣምር ኣብ ካልኦት ወንጌላውያን ኣይንረኽባን ኢና፣ ኣብ ማርቆስ ጥራሕ ዘላ ተኣምር እያ። ጎይታና የሱስ ክርስቶስ ንምንታይ እዚ ተኣምር እዚ ገይሩ? ካብኡ እንታይ ክንመሃር ንኽእል? እዚ ተኣምር እዚስ እንታይ ኣድለየ? ክንመሃረሉ እንተዘየድልየና ነይሩ፣ ክርስቶስ ብዛዕባ እዝኒ ናይ ስጋ ገዲስዎ ኣይኮነን መጺኡ። ብዛዕባ ኩሉ ነብስና፣ ነብስና ክድሕን እዩ መጺኡ። ኣማጻጻ ናይ ክርስቶስ ብትንቢት እዩ። ኩሉ ትንቢት ተነጊሩሉ እዩ ክርስቶስ ናብዛ ዓለም እዚ መጺኡ። ስለዚ እዚ ተኣምር እዚ ሓደ ትንቢት ክፍጸም ግዲ ስለ ዝኾነ እዩ። ነቢያት ብዛዕባ እዚ ትንቢት እዚ ዓባሳት ከም ዝሰምዑ፣ ከም ዝዛረቡ፣ ጸማማት ከም ዝሰምዑ፣ ዕውራት ከም ዝርእዩ ነቢይ ኢሳያስ ኣብ ምዕራፍ 33፣ 35 ጠቒስዎ ኣሎ። ናብኡ ክንመጽእ ኢና። ሕጂ ማቴዎስ ምዕራፍ 11 ፍቕዲ 5 እንተርኢና እውን እቶም ደቀ መዛሙርቲ ናይ ዮሃንስ ንስኻ ዲኻ እቲ ክመጽእ ዘለዎ ዋላስ ካልኦት ክንጽበ ኢና? እቲ ክመጽእ ዘለዎ መድሕን ዓለም ዝተባህለ ንስኻ ዲኻ ወይስ ካልኦት ክንጽበ ኢና? ኢሎም ናብ ክርስቶስ ምስ መጹ እንታይ ኢልዎም? ዕውራት ይርእዩ ኣለዉ፣ ጸማማት ይሰምዑ ኣለዉ፣ ዓባሳት ይዛረቡ ኣለዉ። እዚ ተኣምር እዚ ብዓይንኹም ትርእዩ ኣለኹም። ከድኩም እዚ ንዮሃንስ ንገርዎ ኢልዎም። ስለዚ እቲ ክርስቶስ ካብ ኣፉ ዝነገሮ ቃል ብትንቢት እውን ተሰንዩ ታራ ዘረባ ኣይኮነን። እቲ ቃል ወንጌል ብሓይልን ብተኣምርን ዝስነ፣ ክርስቶስ ናይ ብሓቂ ንሱ መድሕን ዓለም ምዃኑ እዚ ተኣምር እዚ ሓደ ካብቲ ንኽገልጸልና ዘቐመጦ እዩ ማለት እዩ። ሕጂ ኣብ ኢሳይያስ ምዕራፍ 35 ፍቕዲ 5 እንተርኢና፣ ኣእዛን ጸማማት ጋህ ክብላ እየን፣ ከምዚ ሎማዓንቲ ክርስቶስ ዝገበሮ። ኣእዛን ጸማማት ጋህ ከብለን እዩ ክርስቶስ፣ ክኸፍተን እዩ። ማዕጾ እዝኒ ክኸፍት እዩ። ነቲ መሸጎር ኣብ እዝንና ዘሎ ማዕጾ ኩሉ ክሰባቢሩ ክኸፍቶ እዩ፣ ከም ንሰምዕ ክገብረና እዩ ኢሉ ኣብ ኢሳያስ ዝተነበዮ 35 ፍቕዲ 5። ኣብ ምዕራፍ 32 ፍቕዲ 3 ኸዓ ልሳን ወተኣት ትኽ ኢሉ ኣጽርዩ ክዛረብ እዩ። ልሳን ወተኣት ትኽ ኢሉ ኣጽርዩ ክዛረብ እዩ። እዚ ሎማዓንቲ ዝሓወየ እዝኑ ምስ ከፈተሉ ብድሕሪኡ እንታይ እዩ ገይሩ? ክዛረብ ይኽእል ነይሩ እኳ፣ ግን ወታ እዩ ነይሩ። እቲ ዘረብኡ ክስማዕ ኣይክእልን እዩ ነይሩ። ትኽ ኢሉ ከም ዝዛረብ ክርስቶስ ገይርዎ። እዚ ቀደም ብትንቢት እቲ መንገዲ ድሕነትና በየን በየን ገይሩ ከም ዝመጽእ እቶም ነቢያት ነጊሮምና እዮም። ሓደ ትንቢት ክፍጸም፣ እዚ ተኣምር እዚ ምፍጻም ኣድለየ። እዚ ተኣምር እዚ ናይ ግድን ክግበር ኣድለየ። እዚ ኩሉ መንገድታት ካበይ ካበይ መንገዲ ገይሩ መጺኡ? ነዛ ተኣምር እዚኣ ክትፍጸም ስለ ዘለዋ፣ ሰዓታ ስለ ዝኾነ ማለት እዩ። እቲ ሕሙም ኣብታ ዘለዋ ቦታ ጸኒሑ፣ ክርስቶስ ግን ናብኣ መጺኡ ናብቲኣ ቦታ። ካልኣይ ከኣ ክርስቶስ ሕማም ስጋና እንተኾነ እውን ከም ዝድንግጸልና እዩ። ሕማም ስጋና እውን ይድንግጸልና እዩ። ነቶም ሃዋርያት ኪዱ ወንጌል ምሃሩ፣ ንዝሓመመ ኸኣ የሕውዩ፣ ንዝሓመሙ እናሕወኹም፣ ነቲ ወንጌል ብምሕዋይ ኣሰንይዎ፣ ነቲ ወንጌል ብምፍዋስ ኣሰንይዎ ኢሉ ይልእኽዎም። ኣብዚኣ ነንብባ ዘለና ወንጌል ኣብ መጨረሽታ ምዕራፍ 16 ኣብ ቁጽሪ 18 እንተርኢና፣ ክሕውዩ፣ ነጋንንቲ ክግስጹ፣ ክምህሩ እዩ ክርስቶስ ልኢኽዎ ማለት እዩ። እቲ ቃል ኣምላኽ ይመሃር ኣሎ፣ ግን ቤተ ክርስቲያንና ንዝሓመሙ እውን ክትሕዊ ክትክእል፣ ንዝሓመሙ እውን ክትፍውስ ክትክእል፣ ከምቲ ኣቦታት ሃዋርያት እናፈወሱ ዝኸዱ ዝነበሩ፣ እዚ ስልጣን እዚ፣ እዚ ጸጋ እዚ ክርስቶስ ክመልሰልና ኸኣ ክንጽሊ ኣለና። ክንደይ ዝሓመሙ ቆልዑት ኣብዚ ቅዱስ ቁርባን ክቕበሉ መጹ። ክንደይ ዝሓመሙ ቆልዑት ይውለዱልና ኣለዉ። እግዚኣብሔር ጸጋ ዝኽበና ኸኣ ክንጽሊ ኣለና። ክንሰምዖ፣ እቲ ቃሉ ክንሰምዖ፣ ክንርድኦ፣ ክንፍወስ። ንሄዋን እንታይ ኢልዋ? እቲ ተመን ስሒትኒ ካብ ዝበሊዐ ምስ በለት፣ በሊ ብጻዕርን ብሕማምን ክትወልዲ ኢኺ። ሕማም መርገም እዩ። ሕማም ጻዕሪ ካብ ሓጢኣትና ዝመጸ ነገር እዩ። ክርስቶስ ኩሉ ጽቡቕ እዩ ገይርዎ። ከምቲ እቶም ዝሓወዩ ነቶም ክሓዊ ዝመጽእ ሒዞሞ ዝመጹ ዝመስከርዎ፣ ካብ ቀደሙ ኩሉ ጽቡቕ ገይሩ ፈጠሮ። ሕማም ኣይፈጠረን። ሕማም ብመርገም ዝተኣታተወ እዩ። ስለዚ እግዚኣብሔር ኣምላኽ ስጋናን መንፈስናን ክንፍወስ፣ እዚ ተኣምር እዚ ክንፍውስ እውን፣ ከምቲ ንሱ ዝፈወሶ ክንፍወስን ክንፍውስን፣ ነቶም ሓሰውቲ መሲሓን ነቶም ሓሰውቲ ፈሪሳውያን ከኣ ክርስቶስ ገበነኛ ከም ዝኾነ፣ ክርስቶስ ንህዝብና ከናዕብ ከም ዝመጸ፣ ክርስቶስ ሕጊ ኣፍራሲ ምዃኑ ብሓሶት ነቲ ህዝቢ ይምህርዎ ነይሮም። ክርስቶስ ደኣ ገባሪ ጽቡቕ እምበር፣ ንእዝኖም ዝተዓጸወ ዝኸፍት፣ ምዝራብ ዝሰኣኑ ከም ዝዛረቡ ዝገብር እምበር። ነዚ ክገብር ከሎኸ፣ ነዚ ተኣምር እዚ ክገብር ከሎ፣ ከምቶም ኣብዚ ሕጂ ዘለዉ ተኣምር ንገብር ኢና በሃልቲ፣ ረኣዩለይ፣ ስምዑለይ፣ ተኣከቡ፣ ካሜራ ሕዙልና፣ ነዚ ሰብ እዚ ክንሕውዮ ኢና እናበሉ፣ እሞ ኸኣ ዘይሕውዩ፣ እንተሕውዩ እውን ብስጋ ጥራሕ፣ ንጽባሒቱ ብመንፈስ ጥርሑ እቲ ሰብ። እሞ ኸኣ ናይ ሓሶት ምሕዋይ፣ ብካሜራታት ዝተሰነየ፣ ብካሜራታት ዝተቐናበረ፣ እዚ ዓይነት ምሕዋይ ኣይኮነን ክርስቶስ ሕውዩ። ክንሓዊ እንተደሊና፣ ብሓቂ ናብ ክርስቶስ በቲ ንሱ ዝህበና ጸጋ ናብኡ ከነቕልብን ናይ ብሓቂ ምሕዋይ ክንሓውይን ክንጽሊ ኣለና። ከሕውዮ ከሎ እንታይ እዩ ገይሩ? ካብቶም ህዝቢ ንበይኑ ወሲዱ ድማ ኣጻብዑ ኣብ እዝኑ ኣንቢሩ ቱፍ ኢሉ ብልሳኑ ተንከዮ። ልሳኑ ተንከዮ። ሕጂ ካብቶም ማእኸል ህዝቢ ኣውፂዎ። እዚ ሰብ እዚ ምሕዋይ ዝደሊ ዘሎ፣ ክርስቶስ ዝንኡ ክንገረሉ ኣይኮነን መፂኡ። ከም ዝድንግጸልና፣ ከም ዝሓልየልና ኸርኢ እምበር፣ ምእንቲ ናቱ ዝና ክሰምዑ እሞ፣ ካብቲ ፈሪሳውያን ክሰቕልዎ ዝደልዩ ዘለዉ ካብኡ ንኽሃድም ኣይኮነን ዝተኣምር እዚ ገይርዎ። ንሕና ክንሓዊ፣ ንሕና ክንሰምዕ ኢሉ እዩ። ንበይኑ ወሲዱ፣ ንበይኑ ወሲዱ ይብለና። ንምንታይ ንበይኑ ወሲድዎ? ቃል ናይ ጎይትኡ ጥራሕ ክሰምዕ፣ ካብ ጫውጫው ዓለም ከውፅኦ መታን። ንሕና ኸኣ ንበይንና ኣብዛ ቀጽሪ እዚኣ፣ ኣብዛ ቀጽሪ እዚኣ ብጀካ እቶም ተጸውዑ ዝኣተወ የለን። ኩላትና ኸኣ ኣብ ቅድሚ ኣምላኽ ቁጹራት ኢና። ኣብዛ ቀጽሪ እዚኣ ዝኣተወ ዘበለ ኩሉ ቁጹር እዩ ኣብ ዓይኒ ኣምላኽ። ከምዚ ገይሩ ነተን ኣባጊዕ ፈልዩ ዘብልዕ ጎይታ እዩ። ሕጂ ቃል ጎይትኡ ጥራሕ መታን ክሰምዕ፣ ኣእዛኑ እውን ኣብ ኣጻብዑ ከምዚ ገይሩ እዩ እዝኑ ተንኪፍዎ፣ እዝኑ ሓቲምዎ፣ ካብ ጫውጫው ናይ ዓለም ኣውፂዎ፣ ንወፃኢ ወሲድዎ። ሕጂ እዚ ዝግበር ዘሎ ምሕዋይ ናይ ጎይታ ዓይነት ምሕዋይ ይመስል ዶ? ከምዚ ዓይነት ምሕዋይ ኣምላኽ ክልእኸልና ክንጽሊ ኣለና። ብዙሓት ዝሓመሙ ብስጋን ብመንፈስን ኣለና። ብስጋ ጥዑያት ድመጻና፣ ብመንፈስና ሓሚምና ዝመጻና ኣምላኽ ኣሕዊ መታን ክሰደልና ክንጽሊ ኣለና። ስለዚ ከምቶም ሰባት መታን ከጣቕዕሎም፣ ከምቶም ሰባት መታን ክንእድዎም፣ ጉባኤ ኣኪቦም ስምዑልና ረኣዩልና እናበሉ ፈኸራ ዝፍክሩ እሞ፣ እቲ ምሕዋይ ከኣ ንባዕሎም ዝና ዝጥቀሙሉ ካብኦም መታን ክንወፅእ ኢሉ ክርስቶስ ንበይኑ ፈለዮ ይብለና። ስለዚ ኣተሓዋውያ ናይ ክርስቶስ ንርአ። ከምኡ ዓይነት ምሕዋይ ጌርና ክንሓዊ ንጸሊ። ናብ ሰማይ ቁሊሕ ኢሉ ኣስተንፊሱ ኸኣ ኤፋታ፣ ኤፍታህ በሎ። እዚ ኸኣ ተኸፈት ማለት እዩ። እዚ ሃዋርያ ማርቆስ፣ ወንጌላዊ ማርቆስ፣ ካብቲ ኣራማይክ፣ ካብቲ ቀንዲ ክርስቶስ ዝዛረበሉ ነበረ ቋንቋ፣ ኣብታ ጣቢታ ቁሚ፣ ኤፍታህ፣ እዚ ቃላት እዚ ልክዕ ካብ ኣፍ ክርስቶስ ዝወፀ ቃል እዩ። እዚ ሓይሊ ዘለዎ ቃል እዩ። ማርቆስ ነዚ ቃል እዚ ክንጥቀመሉ ኢሉ ከም ዘለዎ ኣቐሚጥዎ ኣሎ። ብኻልእ ቋንቋ ይተርጎሞ። በዚ ሓይሊ ቃል እዚ ጌርና ክንከፍትን በዚ ዓይነት ቃል እዚ ጌርና ከነተንስእን ክርስቶስ ነዚ ሓይሊ ቃል እዚ ክንጥቀመሉ እውን ብወንጌላዊ ማርቆስ ገይሩ ልክዕ እቲ ካብ ኣፍ ክርስቶስ ዝወፀ ቃል ኣቐሚጥዎ ኣሎ። እዚ ሓይሊ ቃል እዚ ብሓቂ ብእምነት ክንጥቀመሉ እሞ ክንሓዊ ኸኣ ንጸሊ። ሽዑ ኣእዛኑ ተኸፍታ፣ ማእሰርቲ ልሳኑ ድማ ተፈትሐ፣ ኣቕኒዑ እውን ተዛረበ። ሽዑ ንሓደ ኸይነግሩ፣ ንሓደ እኳ ኸይትነግሩ፣ እዚ ተገይሩ ዘሎ ዝና መታን ክትነግሩለይ ኣይኮነን። ዝነግሩለይ ካልኦት ኣለዉ። ንስኻትኩም ኣይኮንኩን ሃዋርያተይ፣ ሃዋርያተይ ባዕለይ ክመርጾም እየ። 12 ንዓለም ምልቲ ኸኣኽልዋ እዮም። እስኹም ስለ ዘውረኹም ኣይኮነን ቃለይ ንሙሉእ ዓለም ዝበጽሕ፣ ህዝበይ እውን ዝድሕን። ስለዚ፣ ንስኻትኩም ከይመላእና ክንምህር ንደሊ ኣለና። ከይመላእና ከለና፣ ከይበጻሕና ከለና ክንበጽሕ ንደሊ ኣለና። ስለዚ ክርስቶስ እንታይ እዩ ዝብል ዘሎ? ኖ፣ ንዓኻትኩም ኣይለኣኽኩም። ዝተለኣኹ ካልኦት ኣለዉ። ንስኻትኩም ኣይትንገሩ። እቲ ቃል ናብ ኩሉ ዓለም ክበጽሕ እዩ። ማርቆስ ክጽሕፎ እዩ። ማርቆስ ክጽሕፎ እዩ። ናብ ኩሉ ዓለም ክበጽሕ እዩ። ንዓኻትኩም ግን ዝናይ ክርስቶስ ከዓ ናይ ምሕዋይ ጥራሕ ኩሎም ንሳቶም እንተሰቢኾም እንታይ እዮም ክብሉ? ሓዊና ኢና እሞ ኩሉ ዝሓመመ ዘበለ ናብኡ ኺድ። ብስግኡ ጥራሕ ክሓዊ። ከምዚ ይሕዊ እዮም ተባሂሉ ብስግኦም ዝሓመሙ ጥራሕ ዝእከብዎም፣ ብስግኦም ዝሓመሙ ጥራሕ። ክርስቶስ ግን ናብዚ መምፅኡ ናይ ስጋ መድሃኒ ጥራሕ ኣይኮነን። ብስጋ የሕወየና፣ ብመንፈስ የሕወየና። ስለዚ ጎይታ ካብ ቀደም ኩሉ ዝገበሮ ጽቡቕ እዩ። ዘፍጥረት 1:31 ዝገበሮ ዘበለ ኩሉ ረኣየ፣ እንሆ ብዙሕ ጽቡቕ ኮነ። ጎይታ ኩሉ ጽቡቕ ገይርዎ። ቃሉ ስለ ዝሰማዕና፣ ትእዛዙ ስለ ዘኽበርና፣ ቤቱ ስለ ዝመጻና ኣይሓመምናን ኣይሞትናን። ኣብ ካልእ ሓጢኣት ስለ ዝወዓልና ጥራሕ ኢና ንሓመምን ንመውትን። ስለዚ እግዚኣብሔር ኣዛን ልቦና ከፍተልና በዚ መዓልቲ እዚ ንጽሊ። ስለ ቃሉ እግዚኣብሔር ኣምላኽ ዝተመስገነ ይኹን። ቃለ ሕይወት ይስምዓልና። በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቅደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ስጋ ነፍሲ፣ ድሕነት ስጋ ነፍሲ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእም ጸጋ፣ ጸጋ ዘእምጸጋ ኣሜን ሃሌሉያ። ኣልፋ ወኦሜጋ፣ ኣልፋ ወኦሜጋ። እግዚአብሔር ይመስገን፣ እግዚአብሔር ይመስገን፣ እግዚአብሔር ይመስገን። ናብዚ ዘብጽሓና፣ ነዚ ዘርኣና እግዚኣብሔር፣ እግዚኣብሔር። ናብዚ ዘብጽሓና፣ ነዚ ዘርኣየና እግዚኣብሔር ይመስገን። እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን። ናብዚ ዘብጽሓና፣ ነዚ ዘርኣየና እግዚኣብሔር ይመስገን። ናብዚ ዘርኣየና፣ ነዚ ዘርኣየና እግዚኣብሔር ይመስገን። እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን። ናብዚ ዘብጽሓና፣ ነዚ ዘርኣየና እግዚኣብሔር ይመስገን። ናብዚ ዘብጽሓና፣ ነዚ ዘርኣየና እግዚኣብሔር ይመስገን። መላእክት፣ መላእክት ለማርያም ይወድስዋ፣ መላእክት፣ መላእክት ለማርያም በውስተ ውሳጤ መንጦላዕት ወይብልዋ ባቺ ማርያም ሐዳስ ዮጣኢዋ። በውስተ ውሳጤ መንጦላዕት ወይብልዋ ባቺ ማርያም ሐዳስ ዮጣኢዋ። ይወድስዋ መላእክት፣ መላእክት ለማርያም ይወድስዋ መላእክት፣ መላእክት ለማርያም በውስተ ውሳጤ መንጦላዕት ወይብልዋ ባቺ ማርያም ሐዳስ ዮጣኢዋ። በውስተ ውሳጤ መንጦላዕት ወይብልዋ ባቺ ማርያም ሐዳስ ዮጣኢዋ። ይወድስዋ መላእክት፣ መላእክት ለማርያም ይወድስዋ መላእክት፣ መላእክት ለማርያም በውስተ ውሳጤ መንጦላዕት ወይብልዋ ባቺ ማርያም ሓዳስ ሕይወት ጣዕዋ በውስተ ውሳጤ መንቶ ላዕትዎ ይብልዋ። በአኪ ማርያም ሓዳስ ሕይወት ጣዕዋ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ራእይ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ዝማሬና ዝማሬ መላእክቲ እተቐበለ እግዚኣብሔር ይቀበለልና። ኣሜን። ብዝማሬ መላእክቲ እተሓጎሰ ኣምላኽና ብዝማሬና ድማ ይተሓጎሰልና። ኣሜን። ሰማዕናዮ ቃሉ ድማ ኣብ ክንዲ ሓደ 30፣ 60፣ 100 ፍረ ክንፈርየሉ፣ ከምቶም ዝተፈወስሉ ብስጋ ብነፍሲ ክንፍወሰሉ ድማ እግዚኣብሔር ባዕሉ ይርድኣና። ሰማዕቲ ጥራሕ ደይኮንና፣ ሰሚዕና ተግበርቲ፣ ገርና ድማ ጸደቕቲ ክንከውን ኣምላኽና ንስኻ ሓግዘና። እዚ ጾም እዚ እግዚኣብሔር ኣምላኽና ብመንፈስ የዕብዩ፣ መወዳእታና ኣጸቢቑ ገጽካ መርኣይ ይግበረልና። ኣሜን። ንስኻ እትሪኦ፣ ንስኻ እትቕበሎ ጾምን ጸሎትን ሱባኤን ግበረልና። ኣሜን። ዓመት መጸ ብልምዲ ደይኮነስ እንታይ ደኣ ብእምነት ተመሊእና፣ ብመንፈስካ ተመሪሕና፣ ከምቲ ንስኻ እትደልየና ኮይንና፣ ትእዛዛትካ እንዳፈጸምና ክንጾሞ ንስኻ ርድኣና። ኣሜን። ብምሉእ ልቦም ኣሚኖም፣ ብመንፈስካ ተመሪሖም ስለ ዝጸምዎ እዩ ሃዋርያት ሕቶኦም ዝመለስካሎም፣ ሓሳብ ልቦም ዘስመርካሎም፣ ድሌቶም ዘማላእካሎም እሞ፣ ንሕና ድማ እዚ ጾም እዚ ሕቶና ዝምልስ፣ ሓሳብ ልብና ዘስምር፣ ድሌትና ዘማልእ ጾምን ጸሎትን ሱባኤን ግበረልና። ኣሜን። እቲ እንደልዮ፣ እንሓቶ፣ እንሓስቦ ኩሉ ድማ መንፈሳውን ሰማያውን ዘለዓለማውን ክኸውን ንስኻ ሓግዘና። ኣሜን። ከምቶም እትልምንዎ እትደልይዎ ኣይትፈልጡን ኢኹም ተባሂሎም ተወቕሱ፣ ንደልዮ ዘይንፈልጥ ከይንኸውን፣ ንሓቶ እውን ዘይንፈልጥ ከይንኸውን ኣምላኽና ዝጠቕመና ክንሓትት እውን ንስኻ ሓግዘና። ኣሜን። ቅዱስ እግዚኣብሔር ኣምላኽና፣ ትህወኽ ዘላ ብኹሉ ዓለምና ድማ ሰላምካ ሃባ። ኣሜን። ምሕረትካ ኣውርድ። ኣሜን። ኣብ ጭንቅን መከራ ዘለዉ መሰሮ ፍጠረሎም። ኣሜን። ኣብ ሕማም ዘለዉ ፈውሰልና። ኣሜን። ኣብ ሓዘን ዘለዉ ጸናንዓልና። ኣሜን። ዝዓረፉ መንግስትኻ ኣውርሰልና። ኣሜን። ድራር ዕለት ስኢኖም ዝጭነቑ ዘለዉ ድማ ንስኻ ናይ በረኸት ኣምላኽ ኢኻ እሞ ኢድካ ኢድ በረኸት ዘርግሓሎም። ኣሜን። ብስጋ ብነፍሲ እተኣስሩ ቀትርን ለይትን ደይፈልዩ፣ ኣብ ጎዳጉዲ፣ ኣብ ጸበባ፣ ኣብ ሽግር፣ ኣብ መከራ ዘለዉ ድማ መቓውሖም ሰይርካ፣ ሰንሰለቶም በቲካ ሓራ ኣውጻልና። ኣሜን። ንኹልና ድማ ካብ ማእሰር ሓጢኣት፣ ካብ ናይ ሓጢኣት መቑሕ ድማ ፍትሓና። ኣሜን። ቅዱስ እግዚኣብሔር ኣምላኽና፣ ወፊሮም ዘለዉ ደሓን የእትወልና፣ ገሾም ዘለዉ ደሓን ምለሰልና። ዝወለድናዮም ኩሎም ኣወዳቶም ኣዋልዶም፣ ዓበይቶም ንኣሽቶም ባርኸልና። ኣሜን። ንዓኻ ዝኾኑ ግበረልና። ክሳዕ ሕጂ ምሳና ዘለኻ ተመስገን። ተረፈ ህይወትና ድማ ከይትፍለየና ንምዕቆበካ። ኣሜን። ከምዚ ናብ ቤትካ ብሰላም ዝኣኻኸብካና፣ ነናብ ቤትና ድማ ብደሓነ ሰላም እትወና። ኣሜን። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕሩያን ወአዕሩክ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኵላን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወኒ ኦ አቡየ ቀሲስ በጸሎትከ ቅድስት። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጐይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ኣሜን። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ኣሜን። ይቕረታ፣ ትማሊ ብመራኸቢ ብዙሃን ትከታተሉና ዩቱብ ኣብዩና ስለ ዘምሰየ፣ ምስ ሰናይ ይቕረታ፣ ሰብ ዝሰርሖ ኩሉ ግዜ ጎደሎ ኣይጠፍእን እዩ እሞ ይቕረታ። ከምኡ እውን ለመዓልቲ ሓንቲ ሓፍትና እቲ ስክሪን ሙሉእ ኣይኮነን ዘሎ ኢላ ጽሒፋ፣ ከም ነዕርዮ ገራህና እሞ እቶም ኣብ ዝተፈላለየ ኮንኩም ትከታተሉና ድምፂኹን ዝኾነ ነገር ጎደሎ ክትርእዩ ከለኹም ድማ ጽሒፍኩም ክትሕብሩና ሓደራ። ስለ ኩሉ እግዚኣብሔር ምስጋና ይብጽሓዮ። ጾምና ብሰላም የፈጽመና። ብሩኽ ምሸት፣ ብሩኽ ለይቲ ይግበረልና።